በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታ ሰንበት አቦ ምህረት መስፍን ሰላም ወልደ እግዚአብሔር ኢየሱስ ክርስቶስ በባህሪው ሞት አመንግሥቱ ስዕረት ዘይብሉ ንፋሳት ከይነፈሱ ቀለያት ከይፈሰሱ ብርሃናት ከይተመላለሱ ቅድመ ዓለም ዝነበረ ንዘለዓለም ዝነብር ብዘይ ምርመር ጥበቡ ንኩሉ ፍጥረታት ዝፈጠረ ስለቲ ብልቢ ሓሲብና ብቓል ተዛሪብና ዘይንውድኦ ፍጹም ለውሃቱ ቅዱስ ስሙ ንዘለዓለም ዝኸበረን ዝተመስገነ ይንሁን። መትሕተ ፈጣሪ መልእልተ ፍጡራን ኣቁራሪተ መዓት ሰዓሊተ ምህረት ንጽሒተ ንጹሓን ቅድስ ድንግል ማርያም ስለቲ ኣማላድነታ ስማ ዝተመስገነ ይኹን። ቅዱሳን እግዚኣብሔር ስለ ተራዳእነቶም ስሞም ዝተመስገነ ይኹን። እምበኣር ሎማኣንቲ ከም እግዚኣብሔር ፍቓድ ታቦር ቲዩብ ንኣኹም ይጠቅም እዩ ዝበለቶ መንፈሳዊ መኣዳ ዝሓዘለ ጽሑፍ ቀሪባ ትልኩም ኣላ። ኩላትና ብምስትውዓል ክንሰምዕ እሞ ንሕና እውን ነቲ ሰምዓናዮ ቃል እግዚኣብሔር ክንፍጽም እግዚኣብሔር ኣምላኽ ጥበቡን ምስትውዓሉን ይኣድለና። ቅንእና እንተገበርካ ጽባሕ ኣብ ሕዛኣትካ እቲ ኣጽሩ ሰናይ ኣዝመራ እዩ። ሓደ ብዘይ ገንዘብ ዝነበሮ ናይ ዕድመ በዓል ጸጋ ሰብ ኣብ ሓንቲ ቁሸት ይነብር ነበረ። መዓልቱ ኣኺሉ እቲ ዝሞተሉ ግዜ ከም ዝቐረበ ፈሊጡ ካብ ዝነበሮ ሃብቲ ሓደ እንቂ ኣትሪፉ ዘለዎ ኩሉ ገንዘቡ ንሰለስተ ኣወዳት ደቁ ብማዕረ ገይሩ መቂልዎ። ገንዘቡን ጥሪቱን ድሕረ ምምቃሉ ንሰለስተ ደቁ ኣኪቡ ከም ዝኽብል ክዛረቦም ጀመረ። ኣብ ውሽጢ ዘን ሰለስተ ወርሒ ሰናይ ስራሕን ዝሰርሐ ወደይ ነዛ ክብርቲ እንቁ ስልማት ክህቦ እየ ኢሉ ነቲ እንቁ ንሳቶም ኣብ ዘይረኽብዎ ቦታ ኣቐመጡ። ድሕሪ ሓደ ወርሒ እቲ ዓብዪ ወዱ ናብ ኣቦኡ ቀሪቡ ከምዚ ክብል ዘረብኡ ጀመረ። ኣቦይ ቅድሚ ሕጂ ሌላ ዘይብልና ሓደ ሰብ ብዝሕ ዝበለ ገንዘብ ኣሚኑ ሓደራ ገዲፉለይ ገሸ። እቲ ገንዘብ ክህበኒን ከሎ ዝኾነ ዝተፈራረምናዮ ወረቐት ወይ ምሳና ምስክር ኮይኑ ዝረኣየ ሰብ ኣይነበረን። ናይቲ ገንዘብ ቅብሊት ፌርማን ክሓብክዎ ነቲ ገንዘብ ሂቡኒ ኸደ። ኣነ እውን ብዛዕባ እቲ ዝሃበኒ ገንዘብ ክንደ እዩ ጽቡቕ ኣፍልጡ ኣይነበረንን፣ ብእምነት ጥራይ ተቐቢለ እዮ። ኣነ እውን ካብቲ ዝሃበኒ ከየጉደልኩ ብጥንቃቓ ቐሚጠሉ። ካብ መገሻ ምስ ተመልሰ ንሱን ገንዘቡ ክመልሰሉ ሓቲቱኒ ምንም ከየጉደልኩ ሂበዮ። ብእምነት ስለ ዘቐመጥ ኩሉ ኣስፍ ተኣማንነተይ ክህበኒ እንተደልየ ኣነ ግና እምቢ ኢለ እዮ። ስለዚ እዚ ሰናይ ምግባር ዶ ኣይኮኑን ኣቦ ኢሉ ነብኡ ሓትቶ። ዝወደይ እዚ ናትካ ተኣማንነት እምበር ሰናይ ምግባር ክበሃል ኣይክእልን እዩ በሎ። ብዝተዋሃበካ ተኣሚንካ ኢኻ እሞ ጽቡቅ ገበርካ፣ ሞገስ እውን ይግባአካ እዩ ዝወደይ ኢሉ ነቲ ዓብዪ ወዱ ኣፋኑ። ድሕሪ ክልተ ወርሒ ድማ ናይቲ ካልኣይ ውላዱ ተራ ኣኺሉ ተሲኡ ነብኡ ክዛረብ ጀመረ። ኣቦ ሓደ መዓልቲ ሓደ ቆልዓ ጥቓ ኢላ እንዳተፃወተን ከሎ ጠሓለ። ኣነ ድማ ነፍሰይ ካሓለኹ ናብቲ ኢላ ዘሊለ ብምእታው ነቲ ቆልዓ ካብ ሞታ ድሒነ ነዲኡ ከዓ ኣረኽክብ እያ። እዚ ሰናይ ምግባር ዶ ኣይበሃልን ድዩ ኢሉ ካብ ኣቦኡ መልሲ እንዳተጸብየ ብልቡ በዚ ተግባሪ ኣቦ ነታ እንቁ ክህበኒ ኢሉ ተሓንጢዩ ተጸብዮ ኣቦኡን
ወደይ እዚ ልማድ ድንጋፀ ይበሃል እምበር በይኑ ሰናይ ምግባር ኣይኮነን ኢልዎ። እዚ ብምግባርካ ሰናይ ፈፀምካ ምስጋና ከዓ ይግባኣካ እዩ ዝወደይ በሎ። መዓልትን ከልብን ከይፀዋዕኻዮም ይመፁ ከም ዝበሃል መዓልቲ ኣኺሉ እታ ናይ ቆፀራ ግዜ በፅሐት እሳልሳይ ወዱን ብተርኡ ተንሲኡ ከም ዝኽብል ሓሳቡ ገለፀ። ኣቦ ሓደ ቀትሪ ሓደ ደመኛ ዝኾነ ፀላእየ ኣብ ወሰን ፀድፊ ዓባይ ገረብ ተደጊፉ ደቂሱ ነበረ። መታነ ከይፀድፍ ቀስ ኢለ ብምፅጋ ካብ ገምገም ፀድፊ ናብ ድሓን ዝኾነ ቦታ ኣለቂሰ እዩ። ብፀልኢ መንገዲ እንተዝቐርቦ ነይረ ሰንቢዱ እንተ ዝብህርር ፀዲፉ ሞተ ነይሩ። እሞ ኣቦ እዚ ሰናይ ምግባር ዶ ኣይኮነን በለ። ኣቦን በትንእሽተይ ቆልዓ ዝገበሮ ተሓጒሱ ፈተወደይ ካብዚ ዝበልፅ ሰናይ ምግባር እንታይ ኣሎ ኢሉ እንዳሰኣመ እዛ ክብርቲ እንቁ ንኣኻያ ትግባእ ዝወደይ ኢሉ ኣመስጊኑ ሃቦ። ንፀላኢኻ ምፍቃር ካብ ኩሉ ዝበለፀ ሰናይ ነገር እዩ። ከመይ ንፀላእትኩም ኣፍቅሩ ተባሂሉ ኣሎ። ፀላኢኻ እንተጠመየ ኣብላኣዮ፣ እንተፀምአ ኣስትዮ፣ ከም ምሩኻት ነቢይ ኤልሳ ብግብርኻ ከዓ ክትማርኾም ኢኻ። ፈትወይ ቅንዕና ማለት ቅኑዕ ኣተሓሳስባን ዘለዎ ቅንኡ ህይወት ዘለዎ ማንነት እዩ። ቅንዕና ናይ ኣምላኽ ባህሪ ክኸውን ከሎ ንህና ደቁ ነዚ ህይወት ክንላመዶን ክንነብረሉን ብመፅሓፍ ቅዱስ ተነጊሩና እዩ። ቅንዕና ከም ዘሎ ጠዋይ ወይ ከዓ ዘይቅኑ ኣሉ። እሞኸ ንህና ኣብየናይ ቦታ ኢና ዘለና? እምነትና ቅንዕና እንተዘየፍርዩልና ምእማን እንታይ ይጥቕሙ? ነፍስና ኸ ንፈትሽ። እግዚኣብሔር ብቅንዕና ክንነብር ምስ ሰዓሉ ይዓድለና። ወላዲተ ኣምላክ ብኣማላድነታ ትደግፈና። ቅዱሳን እግዚኣብሔር ብተራዳእነቶም ኣይፈለየና። ይትባረክ እግዚኣብሔር ኣምላከ ኣበዊነ።